كرم سلام كما تخونوا كما ياللهم حصر زبلت كابيدوهم قبلنا زخونه ازيا فيديو دي بزعبا ناي باك جراوند تشيك طايا احوات ابزناي ويلكم كور باك جراوند تشيك كونفيس زغبركم بزح على مسلني اي جيس يس نزي حتى انا خنملس يجي بزح حتتات بزعبا زي سلازمت انتايو مجمرة باك جراوند تشيك تم حموشته ويكا حموش سنة لعلي سبونسر تقبر بي امريكا زلهم كلهم كتقبر لكم بملكم حموشتهم سلازي نايبع لكم اكاونتي كفيتكم نايبع لكم يوزر نيم كفيتكم كتقبر لكم تالي قاليكم بتنيك نيم زر الله قاليو نيك نيم زير الله السو شقرا يكونن هجي لهم معنتي بأخن كيدنا موصلي بتي ويلكم كورب نحركينكم كيدكم تانيك نيم ايتر انيا سلازي زير آينا لكم بزح حيث شقروا زي النت بتاعزي انت رحنا قدستي لو معانت مسقبركم ناب إيميلكم كمتسيو هجهن قبرعي ناب إيميلكم مسمتت صباحنا قدن ويكا كونغرا مسبولوخا you are good to go سلازي نزيون تأتو دوكومنت يلن زي اوتوماتيك مستن ويلكام كورب بعلم كري ويم بلاس نسخة ابتناتكا كومنتمنت فورم باك جراوند تشيك جيركا دا زبل حتلو اولكا تملس جيركا خونا لكا مس جبركا خونا لو እንደገና ኮንግራ مستبحالكا ማለት ስለዚህ ታ ባክግራውንድ ቼክ እንገብር አይና ህጂ ብስተኻለ መጠን within about 10 minutes ክንወዳ አይና ማለት ያ ከምትልሙድ ምሳይ ክሳብ መወዳእታ ራእይዋ ሸር ክጅምር ኦኬ ጽቡቅ ኣብዚኣ ክንከይድና welcome ኮርቢልና ታይፕ ንገብርና then أنا أتو ስለዚህ ኣብዚ ኣፕላይ ብዘላተን ደረጃታት ኣብዚ ኣስለ ዘላ ኻን ኣብዚ ኣፕላይ ንኸይድ ሓር ማውዝና ነምፀን እተን ኩለን ስቴባት እየን እተን ደረጃታት እየን እዘን ኩለን ሓሊፍኩም እዚኣ ነህትልኩም እንታይ each member of your group must complete and pass the required background check ይብለናል this should be completed before you apply ቅድሚ ኣፕላይ ምግባርካ ቅድሚ ዝኾነ ምጅማርካ ነዚ ኣቀዲምካ ኮምፕሊት ትገብር ማለት እዩ ስለዚ ኣብዚ ኣትኸይ ዘላ ቲያትሪያን ላ ክሊክ ንገብር ታሕቲ ንወርድ እዚ ስቴፕ ባይ ስቴፕ ኣለኩም ተደሊኹም ወይ እውን ቪድዮ ኣለዎ ንሕና እንድሕር ጉድ ዲድ ኮድ ተታሓይትኩም ንህትልኩም እዚኣ ዌልካም ኮር ፒኤስ 4 ግን ኣብዚኣ ቢጋን ክንገብር ኢና ሕጅና ሓፃር within a minute ቼክ ንገብር ትሪእዎ ኣለኹም ዩዘር ኔም ኢሜል ፓስወርድ ኮንፈርም ኒው ዩዘር ምን ዘላ ኣብዚ ክንእትዎ ኢና እዚ ኣብዚኣ መሊእና ድሕሩ ነዚኣ ትሪእያ ዘለኹም ቲክ ክንገብራ ኢና ነዛ ታሕተወይቲ ነዚኣ ማለት እዩ ነዚኣ ምስ መላእና ዩዘር ኔም ምስ በልና ኢሜል ናህና ምስ ኣተና ፓስወርድ ምስ ተጠቐምና ደን ኮንፈርም ዘ ኒው ፓስወርድ እዛ ኣብዚኣ ተጠቀምና እንደገና ካብዚኣ ምስ ኣተና ሽዑ ሳብሚት ንብላ ሕጂ ነዚአን ኢንፎርሜሽን ክመልእ ከለኹ ከኣሊአ ደን ምስ መላእኩ ሳብሚት ምስ በልኩ ከዓ ክንመፅእ ኢና ማለት እዩ stop that share أنا نشترك من العدل كركب أوكي alright إيميل له عندنا باسورد له سترنج كده مالني تيجرا سبميت إلى لهم password match okay password سجاجي خاطر لا let me do again مالت match هيكونن so أنا تإيميلي بزح سلوت تقوم كل انت لك حتى كمي تي ايميل سي اب كالو انت تقيم كالو خاي نزبل حتى متين له انت اخر لا سلازي كونتينيو قصل ويز نيو ريجستريشن مالتي بحدا ايميل جرسي ناي بزح باك جراوند تشيك سلاز قبل انا مالتي كن
the same username ኣይኮነን different username تا ኢሜል ግን ተጠቂመላ እየ ብዙሕ ማለት እዩ continue ቀጽል ኢለ ኣለኹም ኢንፎርሜሽን ታኸም ተምጻለ ኣብዚ ክርኢና so ንሳ መሰእተኹ ናብዚ again share ክገብረልኩም ኣሕዋት okay so እዚ ምጽኣትለይ ኣላ ካብ ሓደ ስቴፕ ክሳብ 4 ክቕጽል እየ ስዑ እንታይ ክመልእ 15 ቅርሺ ከዳልለኒ first name ናይቲ background check ትገብረሉ ዘለኻ ሰብ first name middle name and then last name you know your sir or madam you don't need jump ክትገብሮ ትኽእልኻ ዕለተ ትውልድኻ date of birth ማለት ብዚ ወርሒ መዓልቲ ዓመተ ምህረት social security number ካ ኩለና ብዚኣ ብትኸቢልካ ትጽሕፈን ተዓነት ጀንደርካ ሜል ድኻ ፊሜል ቴሌፎን ናምበር ካ ብዚኣ ኢሜል ካ ብዚኣ ጌርካ ብሙሉአን ምስ መላእካ ከንቲኑ ክትብላኻ ሕጂ ከዓ ንዓኣ ኢንፎርሜሽን ስለ ዝኣቱ ስቶፕ ክገብራ ኣሕዋት okay first name middle name all right last name okay date of birth أو كله خناي ناي سب سلازي قبل زلخو oh yeah مرحوي تمثالكا and then على تتولدي أنا تمهرت أقول له تي أرو كليك مسكبر كاب علي دمتس okay do social security number so gender telephone yep حسميت قبلها هاي شعور ساميت مسبلكو نتي انفورميشن ناتي مالتي حبريتا ناتي ساميت مسبلكو زي اخا مصياتن مالتي سلازي تري اللهم ادراشخا like you know ادراشخا بزيا كتمخا ستيتكا يونايتد ستيت مخالو زيب كود شو حاولن كندي يخون تقميتك ابز دراشا زي كسا بريزنت بلاكالو ما اسجميركا ابز لخا دن كونتينيو تبلا تنجخا stop sharing كقبري information okay state Colorado United States zip code how long كنا يخونا بدراسة تقميتك to present continue هبلاي تبو الجخاء انتاينا خنقبر أنا تستب ملئ دراسة ينقل مسحلف كوخاء كالق درجة مسياتن اللحوات زين كلن زي أترى لهم زي أروزي كم تنببو مالت نتحب تاتي سلازي كلن نلعلي تكبرو yeah technically I'm boboizable you gotta read it but that's okay so زي أنا acknowledge كبركم زلوه تزهبكم فرمشوا financially يكون كالأخالو تخكل مخانو زيون تخكل مخانو زيون تخكل مخانو كليك كبر سبزيا your first name and last name نتز كبر زلو سب يا خاصة كبر أنا جزيو شعو كنتينو قبل ايه انت امصيات اللي هجي كحل فايده لني مخنياتو كله انفورميشن امصيها لي الله
እዚ ላዕሊ ዘሎ ሲ ትክክል ድዩ ስመይ ሶሻል ሴኩሪቲ ናምበር ናይቲ ዝገብሮ ዘለኹ እንታይ ዓይነት ጀንደር ዕለተ ትውልዲ ቴሌፎን ካልእ ኢሜል 4 ደረጃታት ዘለዋ 44 ኣለኹ ስለዚ እዚ ሓበሬታ ኣብ ላዕሊ the information above is correct ብሎ ኣሎ እንድሕር ኣብዚኣ ዘላ ተዓድል ሕጂ እንታይ ክገብራ ኤዲት ክገብር እንድሕር ኮነ ኤዲት ጌጋ እንተሪኢኹም ኣብ ዝህበኩም ሓበሬታ ትክክል ዘሎ እንድሕር ኮይኑ ግን the information above is correct ብዘላ ባክስ ኣላ ነታ ባክስ ክሊክ ትገብሩ ኣለኩም ክሊክ ገብራ ሽዑ ኣብ ታሕቲ እንታይ ኣሎ ፔይመንት ኢና ክንዳሉ so continue to payment so I hope continue so this እዛ ባክስ እዚኣ continue ክሊክ ክገብራ ኣለኒ ምክንያቱ ኣብ ቅድሚት ሓበሬታ ናተይ ኣሎ ካብኣ ንላዕሊ ማለት እዩ ኩሉ ትክክል ከም ዘሎ ግን ስመይ ኣድራሻ ቴሌፎን ናምበር ሶሻል ሴኩሪቲ ናምበር ዕለተ ትውልዲ ኩሉ ቁኑዕ ኣሎ እንድሕር ቁኑዕ እንተዘይኮኑ ነዚኣ ሕጂ ዘላህ ነዚኣ ኤዲት ክገብር ኣለኒ ስለዚ ሓቅኻ ድልው ድኻ ይብለኒ ኣሎ 10 ቅርሺ ፕላስ 5 15 ቅርሺ ክኸፍል ድልው ክኸውን ኣለኒ ሕጂ ከዓ እዚአን ከዓ ናብዚኣ ክመፅእ ኣለኒ ናብዚኣ ከዓ እንታይ ክእትየ ኔም ስም ኣብታ ክሬዲት ካርድ ዘላ እነን ክሬዲት ካርድ ናምበር ምስ በልኩ ከዓ ሳብሚት ክብላ እየ ማለት እዩ ስለዚ ከዓ ስቶፕ ገብራ ሓንሳብ ኔም ኣብቲ ካርድ ዘሎ ናይ ካልእ ሰብ ክኸውን ይኽእል ኣሕዋት ፀገም ዝበሃል የብሉን እዚ እዳዝሚ ናትካ ናይቲ ባክግራውንድ ቸክ ዝገብር ዘሎ ዘይክኸውን ይኽእል እዩ ማለት እዩ ናተይ ከእትየ ስመይ ኦኬ ካርድ ናምበር okay alright ሽዑ ብየማና ከዓ እንታይ ኣሎ ማንዝ ኤክስፓይሬሽን ዴት ካላ ኣብታ ትክክል ብማዕርኣ ማለት እዩ ስለዚ ብየማን ናይታ ካርድ ናምበር ምስ እተኻስ ብየማና ኣብታ ሓንቲ ባክስ ኣብታ ሳንዱቅ ታብ ክንወፅእ የብልናን ካይወፃና ሲቪሲ ከዓ ኣሎ ሲቪሲ ከዓ እታ ካርድኩም ገልቢጥኩም ብድሕሪኣ ኣለዋ 3 ናምበር ንሳ ከዓ ተእትውዋ ኦኬ ሽዑ ዚፕ ኮድ እታ ካርድካ ረጅስተር ጌራቶ ዘላ ዚፕ ኮድ ከዓ ተእትውዋ then submit the order ክንብላ ኢና ሓገዝ ተደሊኹም on the right side ኣለዉ ክንሕግዘካ ሳብሚት ገይረ ኣለኹ ኦኬ ሸር ክገብረልኩም እየ again ስለዚ እንኳ ሓገሰካ ሳብሚት ጌርካ ኣለካ ብለኒ ኣሎ ስለዚ እንታይ ዝብለና ዘሎ ሳብሚት ገይረ ኣለኹ ኣነ እዚ ኦርደር ናምበር ኩሉ ብዝሎ ሓበሬታ ንህለፅ ስለዚ ናብ ኢሜይለይ ቸክ እንተገይረ ሳብሚት ከም ዝገበርኩ ክመፃኒ ሕጂ ካልኣይ ነገር ፅባሕ ከዓ እንቋ ሓጎሰካ ባክግራውንድ ችካ ሓሊፉ ዝብል ክመፅእ ተወዲኣ ወላ ሓንቲ ስቴፕ ኣየልየኩምን እዛ ደረጃ እዚኣ ኣብኣ ትውዳእ ናብ ተእትዋ ዶኩመንት የብልኩምን ካልእ የብልኩምን ኣብታ ሕቶ እንታይ ኢልኩም ክትሕተቱ ኢኹም ባክግራውንድ ቸክ ጌርካ ርእዎ ግን እዚኣ ኣብ ኢሜልኩም ኮንግራ ትብል ክትመፃኩም እያ ሶ ገሊእኩም እቲ እንታይ ይበሃል እቲ ዲፕ ዝበሃል ኣሎ ኒክኔም ዝበሃል ንስታት ዝሓተኩም ኣሎ እንድሕር ትክክል በዚ ስትሪሊን እንድሕር ከምኩም በዚ እንድሕር ከይድኩም ይሓተኩም ኣነ ግን ካብቲ ዌልካም ኮርባ ኦልሬዲ ካብኡ ስለ ዝመፃኹ እየ ዘይሓተኒ ዘሎ ስለዚ that is the most important ማለት እዩ እንድሕር ካብኡ መፂኻ በዛ ናይ ዌልካም ኮርብ እንድሕር ከይድካ ኣይተሓተካን እያ ሶ ሰዓት መስል ኣሕዋት ኣሆብ ተረዲእኩም ክትኮኑ ቀልል ብዝበለት ኣቅሪብያ ክኸውን ተስፋ ይገብር ናይ 14 ደቂቃ ቴንክ ሶ ማች ከምቲ ልሙድ ኦኬ ኣብ ቀፃሊ